ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብምቕዋም ትዳነ፣ ሰዓት ኣኺሉ። ክቡር ሰላምታ ናብጻሕኩም ዝኸበርኩም ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ ረቡዕ 25 ሓምለ መደብና ፈለማ ዜና ቀጺልና ድማ ሃሜንነታዊ ፍልስፍና ዶክተር ኣቢን ሃሜንነታዊ ፍልስፍንኡን ብዝብል ኣርእስቲ ረድኢ ክፍለ ባሻይ ካብ ካናዳ፣ ዶክተር ኣብርሃም ጳውሎስ ካብ ጀርመን ናብ ቀዳማይ ሚኒስተር ኣብይ ዝጸሓፎ ደብዳቤ፣ ዝቦኽቦኸ ሓፂን ተላሒሙ ኣይዕረን እዩ ብዝብል ኣርእስቲ ፋኑስ ካብ ካናዳ ዘቕረብዎ ጽሑፍ ከምኡውን ግጥምታት ከነቕርበልኩም ኢና። ፈለማ ግን ዜና ክነቐደም በርእስታቱ ክንጅምር። እቲ ድሌት ህዝቢ ኤርትራ ንናጽነት መዝሚዙ ዋና ተሓላቒ ናጽነት ተመሲሉ ንኤርትራውያን ብምትላል መዋእሉ ኣብ ስልጣን ዝተወጠሐ ውልቀ መላኺ ኢሳያስ ናይ ዓባይ ኢትዮጵያ ስምዒቱ ተጋሂድሉ ኣብ ዘሎ እዋን እውን ከይተረፈ ነቲ ድራማ ክቕጽሎ ይፍትን ምህላው ከም ዘደንጸዎም ኤርትራውያን ተዓዘብቲ ገሊጾም። ውልቀ መላኺ ኢሳያስን ቀዳማይ ሚኒስተር ኢትዮጵያን ትማሊ ኣብ ሕቡራት ኢማራት ዓረብ ኣቡዛቢ ኣብ ዝተራኸብሉ ኣጋጣሚ ናይ ክብሪ ማዕርግ ከም ተሸለሙ ማዕከናት ዜና ዓለም ገሊጸን። ሚኒስተር ፍትሒ እስራኤል እቲ ደረት ዘይብሉ ሃገራዊ ኣገልግሎት ኤርትራ ደው ከም ዝብል ኣብ ዝግለጸሉ ሰዓት ኤርትራውያን ስደተኛታት ናብ ኤርትራ ክጥረዙ ምዃኖም ገሊጻ። ዜና ብዝርዝር። እቲ ድሌት ህዝቢ ኤርትራ ንናጽነት መዝሚዙ ዋና ተሓላቒ ናጽነት ተመሲሉ ንኤርትራውያን ብምትላል መዋእሉ ኣብ ስልጣን ዝተወጥሐ ውልቀ መላኺ ኢሳያስ ነቲ ህዝቢ ኤርትራ ን30 ዓመታት ዘካየዶ ከቢድ ብረታዊ ቃልስን ዝኸፈሎ መሪር መስዋእትን ኣብ ርእሲ ምጥላም ነቲ ዝሓለፈ 27 ዓመታት ናጽነት ኣባኺኑ ናይ ዓባይ ኢትዮጵያ ስምዒቱ ተጋሂድሉ ኣብ ዘሎ እዋን እውን ከይተረፈ ነቲ ፖለቲካዊ ድራማ ክቕጽሎ ይፍትን ምህላው ከም ዝደንጸዎም ኤርትራውያን ተዓዘብቲ ገሊጾም። ጽልኢ ህዝቢ ኤርትራ ኣብ ልዕሊ ውልቀ መላኺ ኢሳያስ ጥርዚ በጺሑ ኣብ መጻብቡ ኣብ ዝነበረሉ ግዜ ንምምጻእ ቀዳማይ ሚኒስትር ኢትዮጵያ ከም መዋጽኦ ክጥቀም ኣብ ዝኣተዎ ፍኹሰትን ኮሸምሸምን ኣብ ዝበዝሖ መስርሕ ምሕንጻጽ ዶባት ኤርትራ ከም ዘየድሊ፣ ዶባት ትርጉም ከም ዘይብሉ ብምግላጽ፣ ከምኡ እውን ንቀዳማይ ሚኒስትር ኢትዮጵያ ውክልና ሂበካ ኣለኹ፣ ምርሓና ኢሉ ዓዳል ስልጣን ናይቲ ህዝቢ ውክልና ዘይሃቦ ስልጣን ኮይኑ ከብቅዕ፣ ከም መራሒ ናይታ ልኡላውነታ ኣብ ዋጋ ዕዳጋ ዘእተዋ ኤርትራ ኮይኑ ክዋሳእ ይፍትን ምህላው ፖለቲካዊ ዕብዳኑ ደረት ስኢኑ ከም ዘሎ ዘመልክት ምዃኑ ኣገንዚቦም። ንሳቶም ኣስዒቦም ኣብቲ ወዲ ኣፈይ ኢሱ ብዝተሓወሶ ሆይሆይታ ሰኺሩ ልቡ ዝሃረመሉ መድረኽ ስልጣኑ ንመራሒ ኢትዮጵያ ዶክተር ኣብይ ኣረኪብዎ ክንሱ ብኡ ንብኡ ህዝቢ እኳ ወሳኒ እንተኾነ መሪሕነት ከኣ ኣድላዪ እዩ ብምባል ብስም እቲ ዝጠለሞን ዘሕሰሮን ህዝቢ ኤርትራ ነቲ ዘይቀበጾ ስልጣን ክቕጽል ዘለዎ ስስዐ ክሓብእ ኣኻእሎ ስኢኑ ከም ተሸገረ ኣረዲኦም። ነቲ ን60 ዓመታት ከም ደላይ ናጽነት ዘታለሎ በዓል ቅርሕንቲ ክንሱ ከም ሓላይኡ ክሳብ ሕጂ ዝሸሓጦ ህዝቢ ኤርትራ ነቲ ካብ ስደትን ምብትታንን ዝተረፈ ዘርኡ ኣጥፊኡ ነበረ ክገብሮ ውዲት ከም ዘለዎ እውን ስግኣቶም ገሊጾም ኣለዉ። እቲ ጸገም እቲ ንውዲት ኢሳያስ ምስ ኮነ ጥራይ ዝጠዓሰሉ ኣቐዲሙ ዘይጥንቀቐሉ ህዝቢ ኤርትራ ሕጂ እውን ዓው ኢሉ ናጽነቱን ልኡላውነቱን ሃገሩ ኣብ ዕዳጋ ኣውሪድዎ ክንሱ ተጸሚምዎ ምህላው ዘተሓሳስብ ምዃኑ ኣረዲኦም። ውልቀ መላኺ ኢሳያስን ቀዳማይ ሚኒስትር ኢትዮጵያን ትማሊ ኣብ ሕቡራት ኢማራት ዓረብ ኣቡዛቢ ኣብ ዝተራኸብሉ ኣጋጣሚ ብወራሲ ዓራት መሓመድ ቢን ዛይን ኣናህያን ናይ ክብሪ ማዕርግ ከም ተሸለሙ ማዕከናት ዜና ዓለም ገሊጸን። እቲ ኲናት ኣባሪዑ ዓሰርታት ኣሽሓት መንእሰያት ኣብ ምህላቕ ጠንቂ ዝነበረ ለባማት ኤርትራውያን ሰላማዊ ፍታሕ ከናዲ እናለመንዎ፣ "ኣነ እየ ኮማንደር ኤንቺፍ" ኢሉ "ግደፉኒ ደኣ" ኢሉ ክሳብ ዝሰዓር ዝዓንደረ ሓደ ሲሶ ህዝብና ከም ዝዘናበል ገይሩ ንሃገርና ኣብ ዘይወፅእ ፖለቲካዊ ቅልውላው ዝሸመመ ውልቀ መላኺ ኢሳያስ ከይሓነኸ ማዕተብ ሽልማት ዘው ኣቢሉ ኣብ ቴሌቪዥን ክረአ እንከሎ ድማ ብፍላይ ነቲ ብኹርማጁ ዝሰንበረ ህዝቢ ኤርትራ ሃየንታ እዩ። ውልቀ መላኺ ኢሳያስ ብስዑድ ኣቢሉ እዩ ናብታ ብኸውሊ ምስ ኣብይ ክራኸብ ዝሸምገለቶ ኢማራት ዓረብ ኣምሪሑ። ውልቀ መላኺ ኢሳያስ ስዑድ ዓረብን ኢማራትን ኣብቲ ምስ ሺዓዊት ኢራን ዘለወን ውድድር ዓብለልቲ ክኾና ኣብ የመን ኣብ ዘካይዶ ዘለዋ ኲናት መሓዘአን ኮይኑ በየናይ ቅጥዒ ምዃኑ ህዝቢ ኤርትራ ከይፈለጠ ንወደብ ዓሰብ ከም ወተሃደራዊ መዓስከረን ክጥቀማሉ ኣቐዲሙ ከም ዝሃበን ይፍለጥ። ሕጂ ድማ እንሆ እተን ጎባልል ማእከላይ ምብራቕ ኮይነን ዝስምዐን ዘሎ ሃገራት ከም ኣተዓረቕቲ ኤርትራን ኢትዮጵያን ኣብ ቀርኒ ኣፍሪቃ ጽልወአን የስፋሕፍሓ ኣለዋ። እቲ ንኢትዮጵያ መጋበሪ ኣሜሪካ እያ እናበለ ዝወራዘ ዝነበረ ኢሳያስ ድማ እንሆ ብቐረባ ተለኣኺ ናይተን ብኣሜሪካ ዝዝወራ ሃገራት ዓረብ ብተዘዋዋሪ ድማ ኢደ በዛ ኣሜሪካ ኮይኑ ኣሎ። ሚኒስተር ፍትሒ እስራኤል ኢለት ሻኪድ እቲ ደረት ዘይብሉ ሃገራዊ ኣገልግሎት ኤርትራ ደው ከም ዝብል ኣብ ዝግለጸሉ ሰዓት ኤርትራውያን ስደተኛታት ናብ ኤርትራ ክጥረዙ ምዃኖም ምግላጻ ኣብ እስራኤል ዝሕተም ጋዜጣ ሓራት ሓቢሩ ኣሎ። ንሳ ንፖለቲካዊ ሰልፊ ኣብ ዝሃበቶ መግለጺ መንግስቲ እስራኤል ነቲ ኣብ መንጎ ኤርትራን ኢትዮጵያን ዝምዕብል ዘሎ ናይ ሰላም ኩነታት ብቐረባ ይከታተሎ ከም ዘሎ ብምጥቃስ እቲ ናይ ኤርትራ ደረት ኣልቦ ወተሃደራዊ ኣገልግሎት ደው ክብል ተስፋ ከም ዘለዋ ገሊጻ። መንግስቲ እስራኤል ንጻዕቂ ኤርትራውያን ስደተኛታት ኣብታ ሃገር ከም ዓብዪ ሃገራዊ ብድሆ ርእዩ ዝተፈላለዩ ፖሊሲታት ብምውሳድ ክሰርሓሉ ከም ዝጸንሐ ይፍለጥ። እቲ ንኤርትራውያን ናብ ገለ ሃገራት ኣፍሪቃ ናይ ምስዳዶም መደብ ምስ ፈሸለ ኣብ መወዳእታ ብተሳታፍነት ሕቡራት ሃገራት ፍርቂ ናይቶም ክሳብ 30,000 ዝግመቱ ኤርትራውያን ኣብ ካናዳን ሃገራት ኤውሮጳን ክጣየሱ ፍርቆም ድማ ኣብ እስራኤል ጉዳዮም ተቐባልነት ክረክብ ኣብ ስምምዕ ተበጺሑ እኳ እንተነበረ ቀዳማይ ሚኒስተር እታ ሃገር ነቲ ስምምዕ ኣወንዚፍዎ ጸኒሑ እዩ። ውልቀ መላኺ ኢሳያስ እውን ኣቐዲሙ ኣብ ዝገበሮ ቃለ መጠየቕ ብመጠን ናይቲ ንስደተኛታት ዝወሃቦም ገንዘብ ምስ መንግስቲ እስራኤል ኣብ ዋጋ ዕዳጋ ኣብ ስምምዕ ከም ዘይበጽሑ ገሊጹ ነይሩ እዩ። ዝኸበርኩም ሰማዕቲ ድምፂ ኣሰና፣ ዕለታዊ ዜና ኣብዚ ይፍጸም። ኣማኑኤል ኢያሱ ንዘዳለዎ ዜና ዘቕረብኩልኩም ዓይነታ ምሕረት ኣበይ ነይረ። ምስ ዝተረፉ መደባት ናይ ሓደገኩም ሰናይ ምክትታል።